ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ናጻ ሬድዮ እዩ። ሰላም ክቡራት ሰማዕቲ፣ እዚ ራድዮ ኤረና እዩ። ራድዮ ኤረና ብመንገዲ ዩተልሳት 8 ዲግሪ ምዕራብ፣ 12688 ሜጋሄርዝ ፍሪኩንሲ፣ ፖላራይዜሽን ቨርቲካል፣ ሲምቦል ሬት 30000፣ ናብ ኤርትራን ከባቢኣን ይፍኖ። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሎማዓንቲ ኣብ መደብ ሽኮሪናታት ናብ ቴል ኣቪቭ እየ ደዊለ ዘለኹ። ምስዞም ኣብ ቴል ኣቪቭ ዘለኹም ገለ ዓይነት ፍቕሪ ሒዝኒ ኣሎ ሙሉጌታ ሓወይ። መጀመርያ ዌልካም ባክ ናብ እስራኤል። ኣብ መገሻ ኢኻ ቀኒኻ። ትሰምዓኒ ኣለኻ ዲኻ? ያ፣ ያ፣ ይሰምዓካ ኣለኹ። ቴንክ ዩ ዮኒ ሓወይ፣ ብጣዕሚ ኢኻ ደመስግን፣ ይቐኒየለይ። ድውል ኣቢለ ኸዓ ኣብ ራድዮ እየ ዘመሓላልፈካ ዘለኹ፣ ይነገርካንን ከይትብል። እዋ። ኣብ መደብ ሽኮሪናታት ኢኻ ዘለኻ። እ? ሽኮሪናታት ዝሰማምዐኒ ድሓን። እንዳ ማዕረ ሽኮረይ። እዋ። ቸኾርተቲኖ። እዋ፣ ከመይ ቀኒኻ? ኣምላኽ ይመስገን፣ ብጣዕሚ ጽቡቕ፣ ኩሉ ማዕጓር እዩ። ጽናሕ እስከ ፎርማል ክኾነለይ ከኣ፣ ሓላላት ዝሰምዖ ዘለኹም ሙሉጌታ ጥዑምዝጊ ካብ ቴል ኣቪቭ እስራኤል፣ ኣባል ባይቶ ውድብ ሓድነት ኤርትራውያን፣ ሓደ ካብቶም ኣብ መሪሕነት ዘሎ እዩ። ሙሉጌታ ሓወይ፣ ስለምንታይ እየ ደዊለልካ ዘለኹ? ሓደ፣ ኦኬ፣ ናይ ናፍቖት ክኾን ይኽእል እንድዩ። ተወሳኺ ኸኣ ኦንላይን ፖስት ክትገብር ከለኻ ርእየካ፣ መገሻ ኢኻ ቀኒኻ ኣብ ኬንያ። ሽዋያ ቀኒኤ። ከይትናፈስ ኣቢኻ እንዲኻ ከይትደግማ ኸኣ ናይ እስራኤል። እንታይ ክትገብር ኢኻ ከይድካ ክፈልጥ ኢለ እየ። እዋእ፣ ጽቡቕ እዩ። ያ፣ ብመሰረቱ ኣብቲ ዝሓለፈ ኢንተርቪው ገይረ ነይረ ምሳኻ። እወ። ከምቲ ኬድናዮ ዝነበርና ብውድብ ደረጃ ምስ ፕሮፌሰር ፔሎ ሉሙምባ፣ ፋውንደር ናይ ፓን ኣፍሪካኒዝም፣ እወ። ብኸምኡ ከይደ ነይረ። እወ። ሽዑ ንሱ ዝፈጠሮ ዕድል ከኣ ምስ ኢጋድን ምስ ሚኒስትሪ ትምህርቲ ኬንያን ከም ዝተራኸብኩ ሓቢረካ ነይረ። ብድሕሪኡ ሚኒስትሪ ትምህርቲ ኬንያ መልሲ፣ ኣዝዩ ጽቡቕ ዝኾነ መልሲ ስለ ዝሃበና፣ እወ። ንዕኡ ንምትግባር፣ ከምኡ ኸኣ እቲ ናተይ ብጣዕሚ ደስ ዝብለንን ዋላ እውን ኣብ ህይወት ከለኹ ከተግብረሉ ዝደሊ ነገር ከኣ፣ ምስዚ ናይ ሂማኒቲ ወይ ከኣ ምስ ናይ ሰብኣዊ መሰላት ናይ ደቂ ሰባት ዝዳረግ ስራሓት ክሰርሕ ስለ ዝደሊ፣ እወ። ስለዚ ንኣብ ኬንያ ዝነብሩ ስደተኛታት ናቶም ሕቶ ዕቑባ ክምልስ ዝኽእል፣ ናቶም ሽግራትን ጸገማትን ክፈትሕ ዝኽእል NGO፣ ልክዕ ከምዚ ናይ UNHCR ወይ ከኣ RSD፣ እወ። ካልኦት ብራንችታትን ከምኡ ዓይነት ቤት ጽሕፈት፣ ብኣይ ዝምራሕ ቤት ጽሕፈት ክኸፍት፣ ነቲኦም ብቐረባ፣ ኦፍ ኮርስ፣ ነቶም ኤርትራውያን ዜጋታትና፣ ግን ከኣ ንኹሉ ስደተኛ ኣብኡ ዝነብር፣ ብዘይገድስ ካበይ መጺኡ፣ ዓሌቱ፣ ቆርበቱ፣ ሕብሩ ብዘይገድስ፣ እወ። ክእንግድ ክሕግዝ ዝኽእል ማሕበር ንኸቋቑም፣ ኣብቲ ዝሓለፈ ኣፕላይ ገይረ ነይረ ናብ መንግስቲ ኬንያ። ስለዚ ንሱ ኸኣ ጽቡቕ ምላሽ ስለ ዝሃበ፣ ብኣካል እውን ክርከብ ስለ ዝነበረኒ ኸኣ፣ ንዕኡ እውን ተግባራዊ ንምግባር እየ ከይደ ማለት እዩ። ዋው፣ ዋው። ብኣይ ንኽምራሕ ዲኻ ኢልካኒ? ከምኡ ድዩ ተረዲእኒ? ማለት ፋውንደር ናይቲ NGO ክኸውን። እቲ NGO ኸኣ እንታይ እዩ? እወ። በታ ሌጌሲ ቀዳመይቲ መጽሓፈይ ኣብርሆት ትብል። እወ። ኣብርሆት ሰለስተ ስም ኢኻ ተቕርብ፣ ሰለስተ ስም ኣቕሪበ። ኩለን ኣብርሆት ነይርወን። እታ ኣብርሆት ሬፊጂ ሰንተር ትብል ተዓዊታ ኣላ ማለት እዩ። ስለዚ ኣብርሆት ሬፊጂ ሰንተር ዝብል ትካል ንምኽፋት ኣብ ጽዑቕ ስራሕ ኣለኹ ማለት እዩ። ስለዚ ሕጂ ሲ ኣብ ኬንያ ዘለዉ ስደተኛታት ኤርትራውያን ሲ ትተሓባበሮም ኢኻ፣ ትሕግዞም ኣለኻ ማለት እዩ፣ ሓቀይ? ያ፣ ሕጂ እቲ ወግዓዊ ስም እንዲና ተቐቢልና ዘለና። ዝያዳ ግን ኩሉ እቲ ዘድሊ መስርሓት ሓሊፉ እቲ ላይሰንስ ክመጽእ ኣለዎ፣ ክወሃብ ኣለዎ፣ ወግዓዊ ፎርማል ማለት እየ። እወ። ሕጂ እቲ ስም ተተቐቢሎምኻ ኦልረዲ እቲ ዝተርፍ እቲ ንኣሽቱ ሪኮመንዴሽንስ ወይ ከዓ ቅድመ ኩነታት ዝህቡኻ ምምላእ ጥራይ እዩ። ሶ ብዙሕ ዘዕንቅፍ ነገር የለን። ብወግዒ ግን በቃ ሕጂ ቤት ጽሕፈትኩም ክትከፍቱ ትኽእሉ ኢኹም ኣብ ዝተባሃልናሉ እዋንን ሰዓትን ግን እወ። ፎር ሹር ኣይኮነን ዶ ነቶም ዜጋታትና ብቋንቋና ብቐሊሉ ክንሕግዞም ክንድግፈሎም ንኽእል፣ ነቶም ካልኦት እውን ብኩሉ ዓይነት ቋንቋታት ክንሕግዘሉ ንኽእለሉ ባይታ ንምፍጣር ዓቕሚ ኣለዎም ንብሎም ኤክስፐርትስ ወይ ከዓ ሰብ ሞያታት ኣብ ምርካብ እየ ቀንየ ማለት እዩ። ሙልጌታ ሓወይ፣ ጌጋ ክልኣለይ፣ ስደተኛታት ስፔሻሊ ኤርትራውያን ኣብ ኬንያ ከምዚ ብዙሕ ኔጋቲቭ ኣይሰምዕን እየ። መብዛሕትኡ ግዜ ኣብ ግብፂ ሽግር ከም ዝነበሮም፣ ኣብ ሱዳን፣ ኣብ ኢትዮጵያ፣ ከምኡውን ብዓብዩ ኣብ ሊብያ ከምኡታት ንሰምዕ ኢና። ኬንያ ግን ከምዚ ከመይ ኣለዉ? ዌል፣ ሓቂ ሓይሽ እቲ ኣብኡ ዘሎ ኤርትራዊ ዜጋ ብዘይ ቀልዓለም ኣዝዩ ዝምስገን እዩ። ኣብ ምድጋፍ ምቅዋም ተባሂሉ ዝኾነ ይኹን ኮንፍሊክት ወይ ባእሲ ዝበሃል ዝኾነ ሽግራት የብሎምን። በዚ ክምስገኑ ዝግብኦም ዜጋታት እዮም ዘለውና። ካብኡ ሓሊፉ ግን ከም ትፈልጦ ኩሉ እቲ ሽግር ነምፅኦ ከዓ ባዕልና እውን ስለ ዝኾንና፣ ምናልባት ሓደ ሓደ ዘይሓላፍነታውያን ዜጋታትና ምስቶም ናይ UN ድዮም ገለ ድዮም እንዳሰርሑ ነቲ ክፍሊት ዘይግብኦ ወረቐት ብክፍሊት ንክወፅእ እናተገብረ፣ ኣብኡ ከዓ እቲ መንግስቲ ከዓ ስለ ዝፈለጦ ንእሽተይ ዕንቅፋታት ናይ ደው ምባል ተፈጢሩ ቀንዩ ነይሩ። ተፈቲሑ እንደገና ሕጂ እውን ከም ብሓድሽ ደው ኢሉ ኣሎ ማለት እዩ ንዝተወሰነ እዋን። እዚ ማለት ግን ቀሊሉ ተዓፅዩ ማለት ኣይኮነን። ክኽፈት እዩ ፎር ሹር። ንሕና እውን ወግዓዊ ዝኾነ ደብዳቤ እውን ፅሒፈሎም ኣለኹ ነቲ መንግስቲ፣ ብፍላይ ከዓ ነቲ ንዕኡ ዝውከል እንታይ ዝበሃል እቲ ቤት ፅሕፈት ማለት እዩ። ሶ ስለዚ እቲ ከምኡ ዓይነት ነገራት በዛ ኣጋጣሚ ንዝኾነ ይኹን ኤርትራዊ ኣብ ዝኾነ ይኹን ዘሎ ዓለም፣ ንስኻ እውን ብፍላይ ኣብ ጀርመን ከም ትፈልጦ፣ ኣነ እውን ኣብ እስራኤል ከም ዝፈልጦ፣ ኣብ ነፍሲ ወከፍ ሃገራት ኣብ ዘዝኸድናዮ ዘይለመድዎ እንዳልመድና ሽግራትና ንክካፋእን ንክጋደድን ንገብር ዘለና ንሕና ስለ ዝኾንና፣ ከም ኤርትራውያን ዘይነበረና ባህሊ ካብ ምኽዕባትን ምንፅብራቕን ከምቲ ቀደምና ተሓላሊና ተደጋጊፍና ተሓጋጊዝና ክንከደሉ ንኽእለሉ ባይታ ክንደሊ ኣለና። እሱ እዩ እውን ዘመልክዓልና፣ ንሱ እዩ ዘፀብቐልና። ብዓብዩ ካብ ዓድና ምንባር ስኢና ወፂናስ ኣብ ስደት ከዓ ነንሕድሕድና ምንባር ንካልኣለሉ ባይታ ክንፈጥር ኣይግባእን፣ ጌጋ እውን እዩ። ሶ ንዕኡ ንኸይከውን ግን ርግፀኛ እየ እቲ ቤት ፅሕፈትና ሕጋዊ ኮይኑ ኣብ ዝጀመረሉ ብዘይ ዝኾነ ይኹን ቅድመ ኩነት ክፈትሖ ከም ዝኽእል ግን ርግፀኛ እየ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። መደብ ሽኮሪናታት ሎሚ ሰንበት ዕለት 3 ወርሒ 8 2025 ምሳና ሽኮሪና ሓውና ሙልጌታ ጥዑምዝጊ ካብ ተል ኣቪቭ እስራኤል እዩ ዘሎ። ስምዓኒ እንዶ ሙልጌታ ሓወይ፣ ዘይንቡራዊ ጠባያትና ገለመለ ገለመለ ክትብለኒ ጸኒሕካ ኖ? እንታይ ከመይ እያ ክትርዳእኒ ዘለዋ? ሓንሳ ሓንሳብ ኣብ እዚ ኔጋቲቭ ኣብ ኢትዮጵያ ዘለዉ ኤርትራውያን ክሰምዕ ከለኹ፣ ኤርትራዊ ኣብ ዝኸዶ ከይዱ ሲ ኣብ በዓል ኡጋንዳ ገለ ክትርኢ ከለኻ ካብቶም ኡጋንዳውያን ንላዕሊ እዩ ዝረኣይ፣ ብናብርኡ፣ ብካዳድንኡ፣ ብንጥፈታቱ። ስለዚ እሱ ድዩ እቲ ዘይንቡር ዝበሃል ዘሎ ዋላ ካልእ ኣሎ እዩ? ኖ ኖ ኖ፣ እሱ ይኮነን። ሕጂ ሰብ ነብሱ ክኽእል፣ ነብሱ ክቕይር፣ ክልውጥ፣ ክምዕብል ገለ፣ እሱ ካብቲ ክግበር ዘለዎ ዝድገፍ እዩ። እንታይ ዳ እቲ ዘይንቡር እቲ ማለተይ ሲ ሙልጌታ ሓወይ፣ ከም ስደተኛታት ኮይናስ ኣይንረኣይና ክብለካ ኢለ እየ። ኦኬ። ያ ያ ያ፣ ተረዲእኒ። ሕጂ እቲ ዘይንቡር ነገር እንታይ ንማለት እየ፣ ሓደ እቲ ልዕሊ ዓቕምኻ ኮንካ ምቕራብ ንሓደጋ እውን የጋልፅ እዩ። ካልኣይ እሱ ጥራይ ዘይኮነ እቲ ኣብ ልዕሊ ኣሕዋትካ ዝግበር ጭካነ፣ ንዓኻ ክሓልፈልካ ንስኻ ክትረብሕ ብዋጋ ናይ ዜጋታትካ ምሽቃጥ፣ እዚ ዳርጋ ዝተለምደ ኮይኑ እዩ። በቃ ኣብ ሊብያ እቶም ዝበዝሑ ኣሕሊፎም ዝህብዎም ኣሕዋትና እዮም። ኣብ ሲናይ ክንመፅእ ከለና ንሕና ኣሕዋትና እዮም። ካብ ሕጂ ትሪኦ ዘለካ ኩነታት ካብ ትግራይ ጀሚሩ ክሳብ ሱዳንን ካልእን ዝብምልኡ፣ ብፍላይ ከዓ ኣብ ኣዲስ ኣበባ እውን ሕጂ እንታይ ተጀሚሩ ኣሎ፣ ኣብ ሓደ ገዛ ዓብዪ ፕላሶ ተኻርዮም፣ ፀገም የለን ሊብያ ምስ ከድኩም ትኸፍሉና እንዳበሉ ኣብ ሓደ ገዛ ዓፅዮም ይቐልብዎም፣ ይምግብዎም፣ ብድሕሪኡ ባዕሎም ይሰድዎም። ኣብ ሊብያ ምስ በፅሑ ከዓ ተዘይከፊልኩምሎም ተባሂሎም ከዓ ዘይተደለየ ናይ ሂማን ትራፊኪንግ ይካየድ ኣሎ። ሕጂ እቲ ሕብረተሰብ ብፍላይ ከዓ እዚ መንእሰይ ናይ 21 ክፍለ ዘመን ማለትሲ እወ ንዓመፅ ነቲ ስርዓት ጥራይ ዘይኮነስ እወ ንዓመፅቲ ዜጋታት እውን ክብል እዩ ዘለዎ። ዓመፅ ሕብሪ የብሉን፣ ዓሌት የብሉን፣ ሃይማኖት የብሉን፣ ወላ ሓንቲ የብሉን። ስለዚ ዝኾነ ይኹን ዜጋኻ ንዜጋኻ ክዕምፅ ተሪኢኻዮ፣ ኣይኮነን ዶ ዜጋስ ወላ ዘይዜጋኻ ተኮይኑ እውን ኢኻ ዓገብ ክትብል ዘለካ። ስለዚ እቲ ዝነበረና ጭዋ ባህሊ ነቲ ዘይከውን ኣይከውንን ነቲ ነውሪ ነውሪ ምባል ክንቅፅሎ ኣለና። ስለዚ እቲ ዘይባህርና ዝበልክዎ ነዚ እዩ። እቲ ኣሕዋትካ ኣሕሊፍካ ምሃብ፣ ብናይ ኣሕዋትካ ጭንቅን ሽግርን እስኻ ክሓልፈልካ ምድላይ ወይ እውን ቀሲንካ ክትድቅስ ምፍታን ዘይስነ ምግባራዊ እዩ። እዚ ብጣዕሚ ሃሳይ እዩ፣ ዋላ ከም ወለዶ ከም ሕብረተሰብ ንቐፃልነትና እውን ኣብ ሓደጋ ዘእቱ እዩ ማለት እዩ። ሙሉጌታ ሓወይ፣ ሕጂ ኬንያ ቀኒኻ ኢኻ መፂኻ ዘለኻ። ሓደ ካብቲ ቀኒኤ ዝበልኩኻ ከዓ ኣብዚ ኣብ ጀርመን ብፍላይ ማይ እዩ ቀኒዩ። ዝሓለፈ ክልተ ሰለስተ ሰሙን ሲ ፀሓይ ትበሃል ፅቡቕ ኣይፀገብናን። ቫይታሚን ዲስ ጎዲልና ኣሎ፣ ተረዲእካ? ብሓቂ፣ ብሓቂ። በቃ ሕጂ ተስፋ ጌርና ኣለና። ድሕሪ ሰሙን ፀሓይ ክትበርቕ እያ ኢሎምና ኣለዉ። ሆፕፉሊ ሓቆም ክኾኑ ማለት እዩ። ሶ ሕጂ ኣብ ኬንያ ክትከይድ ከለኻ፣ ሕጂ ንስኻ ሓደ ኣባል ናይ ሓንቲ ውድብ ከም ምዃንካ እየ ዝፈልጥ። ብዙሕ እውን ኣብኡ ከም ትጓየ እፈልጥ። ሕጂ ናብኡ ክትከይድ ከለኻ ንነብስኻ ወኪልካ ጥራሕ ዲኻ ከድካ ምስታ ኣቐዲምካ ብሽመይ ወይ ብኣነ ዝውክሎ ገለ ክትብል ስለ ዝሰማዕኩኻ እያ ነዛ ናይ ኬንያ ጉዕዞ፣ ዋላስ ብሽምቲ ውድብ? ኤግዛክትሊ። ኣብቲ ቀዳማይ ብሽም ውድብ ሓድነት ኤርትራውያን እየ ከይደ። ነቲ ዝተረኽበ ዕድል ከም ኣባል መሪሕነት ባይቶን ከም ኣባል ናይቲ ውድብን ከፍልጥ ስለ ዝነበረኒ ኣፍሊጠ። ወግዓዊ ዝኾነ ቀይሕ እዚ ቀጠልያ መብራህቲ ተወሊዕለይ ከዓ ከይደ ማለት እዩ። ስለዚ ብኣፍልጦ ናይ ውድብና እየ ከይደ ዝሓለፈ። ኣብዚ ሕጂ ካልኣይ ዝኸድክዎ ግን ብክልቲኡ እዩ። ኣፍልጦ ሂበየ ነቲ ውድብ፣ ምክንያቱ እቲ ዝጀመርናዮ ኣብ ዝሓለፈ ብውድባዊ ከይዲ ስለ ዝነበረ ንሕብረተሰብና ንምሕጋዝን ብዓብዩ እቲ ዘሎ ሽግራት ድዩ ፀገማት ድዩ ኣትሊስት ከም ዋላ እኳ እቲ መንግስቲ ሓላፍነት ወሲዱ እንተዘይገበሮ ንሕና ከም ኣማራፂ ከዓ ክንረኣየሉ ንኽእለሉ ባይታ እውን ክንገብር ግዴታና ከዓ ስለዝኾነ ህዝብና ንምሕጋዝ ዝኸኣልናዮ ከዓ ሓላፍነትና ስለዝኾነ ንዕኡ ንምግባር እዩ ነይሩ። ስለዚ ነቲ ዝገበርናዮ ዝጀመርናዮ ንምምላእ ንውድበይ ኣፍሊጠ ከይደ። እቲ ካልኣይ ግን እቲ ኣነ ዝኸዶ ዘለኹ ናይ ውልቀይ ዝኸዶ ዘለኹ ከይዲ ኦፍኮርስ ሓሳብ ናይቲ ውድብ እዩ። እቲ ውድብ ዜጋታትና ፋሕብትን ኢሎም ክነብሩ፣ ክሽገሩ፣ ክፅገሙ ፈፂሙ ኣይኣምንን ጥራይ ዘይኮነስ ንከምኡ ንከይኸውን ዝኸኣሎ ዝፅዕር ከም እምንቱ እውን ሰኒዱ ኣብ ዓንዲ ሕጉ ዝኸይድ ዘሎ እዩ። ስለዚ ብእምንቶ ደረጃ ናይ ውድብና እምንቶ እዩ። ብውልቂ ደረጃ ከዓ ናተይ ፓሽን ወይ ወኒ ዝነበረ ስለ ዝነበረ ነቲ ዝጀመርክዎ ሕልመይ ንኸተግብር ከዓ ከይደ። ክልቲኡ ብሓንሳብ እየ ከማልኦ ቀንየ ማለት እዩ። እቲ ውድባዊ ከይዲ ዝኸድክዎ ምስቲኦም ዝጀመርናዮም ርክባት ምስ በዓል ፕሮፌሰር ፔሎ ሉሙምባ ናይ ፓን ኣፍሪካኒዝምን ከምኡ እውን ናይ ሚኒስትሪ ትምህርቲ ኬንያን ኮይኑ በቲ ናተይ ከዓ ምስ በዓል ናይ ICJ ፕሮታስ ጠበቃ ማለት እዩ፣ ሎየር ፕሮታስ፣ ምስኡ ከዓ ኣብቲ ናይ ሕግን ናይ ስደተኛታት ሽግራትን ፀገማትን ኣፈታትሑን ዝብል ኣብቲ ኣነ ኣቕሪበዮ ዘለኹ እንታይ ዝበሃል ናይ ስደተኛታት ኣብርሆት ሬፊጂ ሰንተር ዝብል ወይ ከዓ ኣብርሆት ናይ ስደተኛታት ማእከል ዝብል ንዕኡ ንትግባርኡ ቅድሚ ምዃኑ ብሕጊ ደረጃ ከመይ እዩ ክረአ ዘለዎ፣ ኣብ ምንታይ ምንታይ ኢና ፎከስ ክንገብር ዘለና ዝብሉ ኣብ ጉዳይ ትምህርቶም፣ ኣብ ጉዳይ ጥዕንኦም፣ ኣብ ጉዳይ ናይ ስኮላርሽፕ ይኹን ኣብ ጉዳይ ናይ ኢንቨስትመንት ወፍሪ ክገብርሉ ዝኽእልሉ ባይታ ድዩ ዘተኮረ ከዓ ብሕጊ ሞያዊ ከይዲ ምስ ካልኦት ኤክስፐርትታት ኣብ ዝተፈላለየ ኩርናዓት ኣብቲ ናትና ኣብቲ ኣነ ክምስርቶ ዝዳሎ ዘለኹ ትካል ክሰርሑ ዝኽእሉ ሰብ ሞያታትን ኣብ ፅዑቕ ኣኼባ ቀንየ። ካልኣይ ከዓ ከምቲ ውፅኢት ኣቐዲምና ዝጀመርናዮ ብውድባዊ ከይዲ ከዓ ምስ ክፍሊ ልምዓት ኢጋድ ከዓ ተራኺበ ማለት እዩ። ሙሉጌታ ሓወይ፣ ሕጂ ኬንያ ክሰምዕ ከለኹ ኣነ ማሲ ንስኻ ሕጂ ከም ኣነ ዝፈልጠካ እንድዒ ካልእ ሓድሽ ተሎ ክትሕብረኒ ትኽእል ኢኻ። ከም ደላይ ፍትሒ ኣብ ኤርትራ ፍትሕን ዲሞክራስን ክነግስ ትቃለስ ዘለኻ ሰብ ምዃንካ እየ ዝፈልጥ። ኬንያ ገይሸ ከምዚ ገይረ ከምዚ ተረኺበ ከምዚ ክንገብር ኢና ክትብለኒ ከለኻ ግን ቅድሚ ሕጂ ከምቲ ኣብቲ ቪድዮ ዝረኣኽዎ እጋገ ተለኹ ክትእርመኒ ፊል ፍሪ፣ ኦኬ? ያ፣ ያ። እቲ መንግስቲ ኬንያ ምሰያይ ገለ ዋላ ሓንቲ ምስሓብ ዘለዎ ኮይኑ ይስምዓኒ እዩ። ተረዲኻኒ? ያ። ሕጂ፣ እወ፣ ጽቡቕ ኣለኻ። እዋ፣ ሕጂ ንስኻ ኣብኡ ኸድካ ምስ ናይ ሚኒስትሪ ትምህርቲ ወይ ገለመለ ተራኺብካ ወይ ገለ ክትገብር ከለኻ ሲ፣ እዚኣ ቁሩብ መብርሂ ከተድልየኒ እያ። እቲ መንግስቲ ሲ ካብ መንግስቲ ወጻኢ ሓደ ማሲ መንግስቲ ኤርትራ ዘይለኣኾ ሰብ ኣብኡ መጺኡ ገለ ክገብር ከሎስ ከመይ ደኣ እዚኣ? ብጣዕሚ ጽብቕቲ ሕቶ እያ። ኣዝያ፣ ኣዝያ ብልጽቲ ዝኾነት ኩርናዕ ድማ እያ። ሕጂ ሓደ ካብቲ ኣነ ዝቃለሰሉ፣ ርግጸኛ ድማ እየ ከዓ ሓደ መዓልቲ ከም ዝኸውን፣ እወ። ኣነ ክብል ከለኹ ንሕናን ውድብናን ማለት እዩ። ኦኬ። ንቃለሰሉ ዘለና ሓደ ዲሞክራሲያዊ ከይዲ እቲ ቅዋም ዝብል እዩ፣ እቲ ኮንስቲቱሽን እዩ። ሕጂ ኣብ ኬንያ መንግስቲ ዘለዎ ስልጣንን ኮንስቲቱሽን እቲ ቅዋም ዘለዎ ስልጣንን እንታይ ዝበሃል እዩ? በበይኑ እዩ። ኦኬ። ማለት መንግስትስ ኣብቲ ቅዋም ተገቲኡ እዩ ዝኸይድ። ስለዚ እሱ ስለ ዝኾነ ብቅዋም መስርሕ ከዓ ዝኾነ ይኹን ዜጋ ካብ ዝኾነ ይኹን ሃገር ናብ ኬንያ መፂኡ ዝጠልቦም ጠለባት ክሰርሕ ሙሉእ መሰል እዩ ዘለዎ። ሓደ ካብኡ ኣብ ዝሓለፈ እንታይ ገሊፀዮ ነይረ፣ እዚ ብፍላይ ኣብ ወፍሪ ሲ ካብ ኩለን ሃገራት ኣፍሪቃ እታ ዝበለፀት ኮይና ረኺበያ ኢለ ኣብ ናትካ እውን ኢንተርቪው ገይረ ነይረ፣ ዋላ ኣብ ካልኦት እውን ዘብራህኽዎ። እወ። እቲ መንግስቲ ተቐይሩ ይተቐይሩ፣ ንኣብነት ከም ናይ በዓል ዩጋንዳ ድዩ ካልእ ድዩ፣ ኣጋጣሚ እንድሕር ደኣ ሙቕ ኢልዎም ወይ ከዓ እንድሕር ደኣ ንእሽተይ ጭንቕ ኢሎም፣ ብሓንቲ ፊስካ ብሓንቲ ቴሌፎን ክድምስስዎ ክእሉ እዮም ኩሉ እቲ ዘለካ ጠለባት ይኹን ዋላ ዘለካ ረኽብታት። እወ። ምክንያቱ ብኮንስቲቱሽን ዝቕየዱ ይኮኑን። ሞር ዲክታተርያል እዮም። ኣብ ኬንያ ግን እቲ መንግስቲ ይሃሉ ኣይሃሉ፣ ይቀየር ኣይቀየር ዘይቅየር፣ እቲ ኮንስቲቱሽን ኣሎ፣ እቲ ሚኒስትሪ ፍትሒ፣ እወ። እቲ ቤት ፍርዲ ንሱ እዩ ዝለዓለ ስልጣን ዘለዎ። ሶ እዚ ስለ ዝኾነ በዚ መልክዕ ድማ ኩሉ ሕግን ስርዓትን ብዓንቀጽ ናይቲ ሃገር እንድሕር ደኣ ኸይድካዮ፣ ተቃዋማይ ኩን ዋላ ኣንጻርቲ መንግስቲ ኩን ኣብኡ ኢንክሉድ ዝገብርዎ ኣይኮነን፣ ማለት ዘእትውዎ ኣይኮነን። ሕጂ ግን እንታይ ይገብሩ ግን ኣብኡ ሜላታት ዝጥቀምዎ፣ ከምዚ ርኡይ ዝኾነ ንኸይከውን ምናልባት ስእሊ ገለ ምሳኻ ክሰኣሉ ዘይክደልዩ ይኽእሉ እዮም። ከምኡ እውን እዮም ዝገብሩ ናይ ብሓቂ። ንስኻ ከዓ ትርድኦሎም ኢኻ ከም ፖለቲከኛ ኩነታት። ኣብ ቦትኦም ኮይንካ እውን ከምኡ ኢኻ ትገብር። ምክንያቱ እቲ ዘለዎም ረኽቢ ክኸስርዎ ይደልዩን እዮም። እቲ ምሳኻ ፅባሕ ክህልዎም ዝደልይዎ እውን ክኸስርዎ ይደልዩን እዮም። ብዓብዩ ከዓ ብፍላይ ኣብቲ ትምህርቲ ተኮር፣ ኣብቲ ስደተኛ ተኮር ዝኾነ ዝኸይድ ስለ ዝኾነ፣ ብዙሕ እውን ከዓ ንዕኦም ዝፃባእ ከዓ ስለ ዘይኮነ፣ ኣብኡ ሽግር ኣየምፅእን እዩ። ግን ከዓ ሓደ እንታይ መሲልካ ኣብዚ ሕጂ ሞር እንተርኢናዮ እዛ ሕጂ ዘላ ዓለም ሲ፣ it's not what you know, it's who you know እዩ። ማለተይ፣ እንታይ ትፈልጥ ዘይኮነስ ንመን ትፈልጥ እዩ። ሶ እቲ ምስ ከም በዓል ፕሮፌሰር ፔሎ ሉሙምባ ዝኣመሰሉ ሰባት ኮኔክሽን ፈጢርካ፣ ርኽቢ ፈጢርካ ትኸዶ ከይዱ እውን ቀሊል ደገፍን ሓገዝን የብሉን እዩ ማለት እዩ። ስለዚ ብኩሉ ብመፅናዕቲ ደረጃ ብኤክስፐርት ክውንነታዊ ከይዲ ስለ ዝኸድናዮ፣ እሱ እውን ብናይ ገዛእ ርእሱ ኣስተዋፅኦ ኣውፅኡ እዩ። ኣብ ዝኸድናዮ ቤት ፅሕፈታት ክኽፈተልና ገይሩ እዩ። ብኸምኡ ምክንያት ከዓ ክሳብ ሕጂ ዕዉት ዝኾነ ከይዲ ኢና ንኸይድ ዘለና። ልዕሊ ኩሉ ግን ኣብዚ ክንፅር ዘለዎ ንሕና ከም ውድብ ሓድነት ኤርትራውያን ንቃለሶ ቃልሲ ህዝቢ ኤርትራ ከም ህዝቢ፣ ኤርትራ ከም ሃገር ማእኸል ዝገበረ ስለ ዝኾነ፣ ዝኾነ ኤርትራዊ ናቱ ሽግራትን ፀገማትን ንክፍታሕ ብኩሉ ዓቕምና ክንሕግዝን ክንድግፍን፣ ንዕኡ ንክንፈትሕን ከዓ ስለ ዝኾነ እቲ ቃልስና፣ በዚ ምክንያት እዚ እውን ንዝኾነ ይኹን ሰብ ዘሰክፍ ኢለ ኣነ ኣይኣምንን እየ። ስለ ዝኾነ ድማ ዝከኣለና ነገር ክነበርክት ኢና ማለት እዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሽኮሪናታት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ሙልጌታ ጥዑምዝጊ፣ ኣባል ውድብ ሓድነት ኤርትራውያን ካብ ቴል ኣቪቭ እስራኤል እዩ ምሳና ዘሎ። ሙልጌታ ሓወይ፣ ሳክት እኳ እየ ደዊለ ኣብዚ እትየካ ዘለኹ። ከም ምርካስ ከይትሪኦ ተስፋ ገብር። ደሓን ዳርጋ ለሚድካዮ ኢኻ ምፍኽታት። እወ፣ ኖርማሊ ንሰብ ከምዚ ምሳኻ ቃለ መሕተት ትገብር ደልየ እሞ ግዜ ኣለካ ድዩ ገለ እንዲኻ ትብሎ። ናባኻ ግን ሎሚ ሰንበት ስለ ዝኾነ ከዓ ሸለል ክትእዝዘለይ ተስፋ ገብር። ምናልባት ሕጂ ዕድል ረኺበ ከለኹ ከምዚ ንጉስ ተረኣኹ ጥራዕ ጥራዕ መጸኒ ዝበሃል ምስላ ኣሎ፣ ትፈልጦ ዲኻ? ያ። ኦኬ። ዝሓለፈ ሒደት መዓልትታት ሓደ ጋሻ ኣብዚ ኣምፅኤ ነይረ፣ ካብ ተል ኣቪቭ እስራኤል፣ ሓውና ክብሮም ተወልደ። ክብሮም። እወ። ገለ ጥዑም ዜና ይስምዐና ኣብዚ ኣብ እስራኤል ዝካየድ ዘሎ እቲ ዝነበረ ባእሲ ሰሓቦ ጉተቶ ጠጠው ኢሉ። ንስኻ እውን ቅድሚ ሕጂ ኣብዚታት ይሳተፍ ኣለኹ። ከመይ ጌርና ደጋፊ ኹን ተቃዋሚ ኹን ከመይ ጌርና ብሰላም ህዝቢ ኤርትራ ክነብር ክእል ኣብ እስራኤል ኢልካ ትጓየ ዝነበርካ ኢኻ እሞ ከመይ ረኺብካዮ? ተሓጒስካ ዶ? እንታይ ኣሎ ሓድሽ ብወገንካ? ሓቂ ንምዝራብ ኣይኮነን ዶ ኤርትራዊ ኮንካ፣ ዘይኤርትራዊ ኮንካ እውን ዘሐጉስ እንድዩ። ንሓደ ሰላማዊ ርግኣት መንፈስ ዘለዎ ሰብ፣ ብጥዕንኡ ንዘሎ፣ ብልክዕ ከዓ ኣብዛ ህልውቲ ዓለም ንዝነብር ሰብ ዘሐጉስ እዩ። ዘሐጉስ ስለ ዝኾነ ኢና ከዓ ለይትን ቀትርን ብዘይ ቀልዓለም ቀሊል ዘይኮነ ግዜ ከፊልናሉ። ኣብቲ ሽዑ እቲ ዝነበረ ዝገንፈለ ስምዒታት ጽቡቕ ርእይቶን ርድኢትን ኣይነበረን። ከምኡ ምባልካ ንባዕሉ ብጣዕሚ ከቢድ ዝኾነ ኣጠማምታን ሓደጋታትን ነይርዎ እዩ። ግን ከም መንእሰያት ከዓ ኣብ ሓደ እዋን ሓደ ነገር ክንከፍል ከዓ ግዴታና ስለ ዝነበረ፣ ብፍላይ ኣነ ብዝኾነ ይኹን ኣብቲ ሽዑ እዋን ውድብ ኣይነበረኒ፣ ዝኾነ ኣይነበረኒ፣ ብታይ ዝበሃል ብትብዓት እየ ኣትየዮ። ምክንያቱ ኣብ ዝኾነ ይኹን ውዳበ ዲ ካልእ ዲ ዘይኮንካ ከምኡ ዓይነት ነገራት ሰላም ክትብል እሞ ነቲ ዘጋጠመ ናይ ህይወት እውን ዝወሰደ ሓደጋታትን ካልእን ክብድ ዝበለ ነይሩ እዩ ማለት እዩ። ግን ከዓ በቃ ክትከፍል እንተሊካ ዋጋ እውን ክኽፈል ስለ ዝነበሮ ብዘይ ቀልዓለም ብትብዓት ኣትየዮ። ሽዑ ኣብቲ ሽዑ እዋን ኣነ ሞር ዝያዳ ነቲ ዝነበረ ማሕበር ተስፋ በዛ ኣጋጣሚ ከመስግኖም ዝደሊ ብማሕበር ደረጃ እሶም ስለ ዝኾነ እቲ ዝለዓለ ከይዲ ከይዶሞ ነዚ ክውንነት እውን ዘተግበርዎ። ንሕና ብጣዕሚ ኣነ ይኹን ንዓይ ዝመስሉ ኣካላት ኣሕዋት ኤርትራውያን ኣብ ሕድሕድ ኤርትራውያን ደም ንኸይፋሰስ ዝለዓለ በርክቶ ንገብር ዝነበርና ደገፍ ኮይንዎም እዩ ማለት እዩ። ስለዚ እቲ ናትና ኣበርክቶ ቀሊል ኣይነበረን። ምክንያቱ እቲ ሕብረተሰብ ካብቲ ገንፊልዎ ዝነበረ ስምዒታት፣ ካብቲ ናይ በሎ ህረሞ ቅተሎ እንታይ ዝበሃል ዝነበረ ኣተሓሳስባ ናብቲ ዝፈትዎ ዓውዲ ሞያይ ናይ ስነ ልቦና ናይ ርግኣት ሕልና ምምላስ ኣብኡ ዳርጋ ብዘይ ዕረፍቲ መዓልታዊ እየ ላይፍ ዝኣቱ ነይረ ብፍላይ ኣነ። እሱ ብጣዕሚ ፅቡቅ ካብቲ ፍረ ፃማይ ዝረኣኩሉ ስለ ዝኾነ ብፍላይ ከዓ እቶም ዝፈትዎም እቶም ንሕልፈት እውን ዘይርስዖም ኣዝዮም ምሻሎ ፅቡቅ እምበር ሕማቅ ዘይትምነየሎም መንእሰያት እስራኤል ድማ ይትረፍ ዶ ህይወት ዝኣክል ክኸፍሉ ክልሕፀፁ እውን ስለ ዘይግብኦም ከዓ ከምቲ ናይ ብሓቂ ዝደልዮን ዝምነዮን ዝነበርኩ ኮይኑ። ስለዚ ብጣዕሚ ዘሐጉስ እዩ። በዛ ኣጋጣሚ ድማ ንነፍሲ ወከፍ ሰብ ብከም በዓል ሓድሽ ተስፋ ማሕበር ይኹን ብውልቂ ይኹን ውድባት ይኹና ብዓብዩ ከዓ ናይ ክልቲኡ መራሕቲ ነዚ ኩንነት እዚ ስጉምቲ ወሲዶም ሰላም ርግኣት ብምግባሮም ብጣዕሚ ከመስግኖም እየ ዝደሊ። ሕጂ ሰብ ወዙ ከይተረፈ እዩ ተቐይሩ። ጥምቀቱ ድዩ መርዕኡ ድዩ ከም ሰብሲ ኣስተንፊሶስ ክስዕስዕ ከማን ጀሚሩ ነው። ሕጂ ቀሊል ነገር ኣይኮነን። ምናልባት እቲ ብደገ ዝነበረ ሰብ ከም ሓደ ተራ ነገር ክቆፅሮ ይኽእል ይኸውን እዩ። ምናልባት ከዓ ከምቲ ዝረኣናዮ ዘይሓላፍነታውያን ዝበዝሕዎ ኣብኡ ኮይኖም ዘራስንሉ ብናትና ደም ዝስዕስዕሉ ከይድታት እዩ ነይሩ። እንተኾነ ግን ኣምላኽ ይመስገን ነቲ ናይ ብሓቂ ሰላማዊ ዝኾነ ብምድርን ብሰማይን ዝድገፍ ሰላም ስለ ዝመረፅና ግን ኮይኑልና መወዳእታ ብጣዕሚ ከዓ ዘሐጉስ እዩ። መንእሰይና ሩፍ ኢሉ ናብ ስርሑ ክመላለስ ምርኣየይ ካብኡ ዝዓቢ ነገር የለን። እዚ መንእሰይ እዚ ክምርዖ ክድርዖ ዝደለዮ ነገር ክረክብ ሓሳብ ልቡ ክሰምረሉ ብዘይቀልዓለም ዘይዕረፈ ዓሌቱ ሙሉእ ክሕግዝ ክድግፍ ዕረፍቲ ዝበሃል ዘይረኸበ መንእሰይ ስለ ዝኾነ እዚ ናይ ብሓቂ ሕጂ ተጀሚሩ ዘሎ ርግኣትን ሰላምን እዩ ዝግብኦ። ስለዚ ተዓዊትና ክብል ይኽእል እየ ማለት እዩ። እዛ ተጀሚራ ዘላ ሰላም ግን ናይ ነፍሲ ወከፍ ኣብ እስራኤል ዝነብር ዘሎ ጅግና ናይ ህይወት ዝኾነ ነብሱ ይኮነንስ ንስድርኡን ዓሌቱን ዝኽእል መንእሰይ ምዕቃብ ተድልያ ስለ ዝኾነት ከዓ ነፍሲ ወከፍ ሰብ ሓላፍነታዊ ክኸውን ከዓ በዚ ኣጋጣሚ ክምሕፀን ይደሊ። ሙልጌታ ሓወይ፣ ውቀበይ ከዓ ከምዚታት ይፈቱ ተረዲእካ፣ ተዓዊትና፣ ተሓጒስና፣ ኣይንበኣስን ኢና፣ ክንፋቐር ኢና፣ ገለ ከምዚታት ትሰምዕ ከለኹ ካብኡ ዝዓቢ የለን እየ። ወይላ ገይረ ዘሎ ስለ ዝኮን ፀጉረይ ግትርትር እየን ዝብላ ተረዲእካ። ብታሕጓስ ከምዚ ኣንቴና ምሽ ኣለካ። ዋው። ሓላላት ዝሰምዖ ዘለኹም ሽኮሪና ሓወና ሙልጌታ ጥዑም እዝጊ እዩ። ካብ ቴል ኣቪቭ እስራኤል። ሙሌ ሓወይ፣ ብዘይ ፕላን፣ ብዘይ ወላ ሓንቲ ኣረኪሰካ እየ፣ ኣይትሓዘለይ። ኣብዚ ፍቓደኛ ኮይንካ ትዕልል ዘለኻ ምሳይ፣ ስማዕኒ ታሕጓስን ዘለኒ ምስጋናን ወሰን የብሉን። ባይ ዘ ወይ፣ ሰንበት ሙዚቃ መዓልቲ ስለ ዝኾነ፣ ደርፊ ክጋብዘካስ እንታይ ደስ ዝብለካ እስከ ንገረኒ። እንታይ ትፈቱ? እታ ንምነያ፣ እታ ናይ ብሓቂ ሃረር ንብላ፣ ተግባራዊ ዝኾነ ኮይኑ ክንሪኦ ንደሊ፣ ናጽነት ክብረት እዩ ትብል ናይ ባህር ስነ ጥበባዊ የማነ ባርያ። ኦኬ። ዋው፣ ናጽነት፣ ናጽነት፣ ፋንታስቲክ። ጉድ፣ ንሳ ክጋብዘካ እየ። ምናልባት ገለ ክትብሎ ትደሊ ገለ እንድሕር ኣሎ ኮይኑ፣ እስከ እታ ማይክሮፎን ናባኻ ገድፋ እየ። ቴንክ ዩ ሙሉጌታ ሓወይ፣ የቐንየለይ። ታንክ ዩ። ያ፣ እቲ ኣነ ክብሎ ዝደሊ፣ ኣብ ውሽጥን ኣብ ደገን ዘሎ ሕብረተሰብና፣ ኤርትራዊ ዜጋና፣ ካብ ማንም ንላዕሊ ክልብመሉ፣ ከስተውዕለሉ፣ ክጥንቀቐሉ፣ ልዕሊ ኩሉ ከዓ ክጥቀመሉ ዘለዎ ዘመነ ቴክኖሎጂን ሓበሬታን ስለ ዝኾነ፣ ኣብ ልዑል ዝኾነ ነብስኻ ኣብ ምዕባይን ኣብ ምቕያርን ኣብ ምልዋጥን ኣብ ምኽዕባትን ኣብ ሃሊኻን ሃሊካን ኣካል ናይዚ ዓለም ኣብ ምዃንን ግዜኡ ከባኽን እየ ዝደልዮ። ካብዚ ዝተፈላለየ ናይ ቲክቶካት ይኹን ዝኾነ ይኹን ፕላትፎርምታት፣ ወይ ናይ 100 ዶላር ኣታዊ ከእትወሉ ኣለዎ፣ ወይ ከዓ ናይ 100 ዶላር ሓሳብ ክሰንቀሉ ኣለዎ። ካብዚ ወፃኢ ተኮይኑ ግን ክገድፎ እዩ ዘለዎ። ግዜ እዩ ሎሚ ህይወት። ስለዚ ብህይወት ከዓ ፀወታ የለን ክብል ይፈቱ። ብፍላይ ከዓ ነቲ ሃረር ኢሉ ዝፅበየና ዘሎ ኣብ ውሽጢ ዓድና ዘሎ ህዝብና፣ ለዋህ ህዝብና፣ ወለድና፣ ኣሕዋትና፣ መቕርብና፣ ኩሉ እንትናና ዝኾኑ ዜጋታትና ከዓ ዓድና ብሰላም እንምለሰሉ ዘሎ ስርዓት ተቐይሩ ሰላም እንረኽበሉ ግዜ ርሑቕ ኣይኮነን። ኣጆኹም ክብሎም ይደሊ። በዛ ኣጋጣሚ ከዓ ነዚ ዝሃብኩምኒ ዕድል ከዓ ኣዝየ የመስግን። የቐንየለይ።